ሰላም፣ ከመይ ተምስዩ ክቡራትን ክቡራንን ተኸታተልቲ ፈነወ ኤሪ ቲቪ? ንሎሚ ቀዳም 23 መስከረም ሰዓት 9 ምሸት ዝተዳለወ ዜናዊ መሰናድኦና ሒዝናልኩም ቀሪብና ኣለና። ምክትታልኩም ብኽብሪ ዝዕድም ኤፍረም ግደ። ብቐንዲ ነጥብታቱ ከኣ እፈልም። ሓረስቶት ንኡስ ዞባ ሓልሓል ኣብ ከባቢኦም ንዝርከባ ዲጋታት ብግቡእ ክረብሑለን መዘኻኸሪ ቀሪቡ። ኣብያተ ትምህርቲ ዞባ ማእከል ኣብ ሃገራዊ መርመራ ዓመተ ትምህርቲ 2022/23 ብሉጽ ውጽኢት ንዘመዝገቡ ሸሊመን። ኣብ ንኡስ ዞባ ፎሮ ተመሓላለፍቲ ሕማማት ብፍላይ ከኣ ዓሶን ቲብን ንምቁጽጻር ጻዕርታት ይካየድ ኣሎ። ሃገራት ላቲን ኣሜሪካ ነቲ እስራኤል ኣብ ልዕሊ ፍልስጤማውያን እተካይዶ ዘላ ተጻብኦታት ብትሪ ኮኒነን። ኣሜሪካ ኣብ ውሽጢ ዝሓለፈ ሸውዓተ ኣዋርሕ ካብ ሩስያ ዝገበረቶ እታው ድኹዒ ክብረ ወሰን ዝሓዘ ምንባሩ ተገሊጹ። ሩስያ፣ ቱርክን ኢራንን ብጉዳይ ቅልውላው ሶርያ ናይ ሚኒስተራት ጉዳያት ወጻኢ ርክብ ኣካይደን። ሓረስቶት ንኡስ ዞባ ሓልሓል ኣብ ከባቢኦም ዝርከባ ዓድታት ዓቒረንኦን ዘለዋ ማይ ብግቡእ ኣብ ልምዓት ክጥቀሙሉን ክረብሕሉን ቤት ጽሕፈት ሚኒስትሪ ሕርሻ ናይቲ ንኡስ ዞባ ኣዘኻኺሮም። ኣብቲ ንኡስ ዞባ ኣብ መስርሕ ዝርከባ ክልተ ወሲካ ካብ 8,000 ክሳብ 170,000 ሜትር ኪብ ማይ ናይ ምዕቋር ዓቕሚ ዘለወን 10 ዓበይትን ንኣሽቱን ዲጋታት ከም ዘለዋ ዝሓበረ ኣባል እቲ ቤት ጽሕፈት ኢንጂነር ኤርምያስ ኣስገዶም፣ እታ ኣብ ማእከል ሓውሲ ከተማ ሓልሓል እትርከብ ዲጋ ኣብ ምህብታም ትሕተ ባይታዊ ማይን ምስሳን ፍርያት ዓሳን ዝተረፋ ድማ ኣብ ምልማዕ ኣሕምልትን ፍረታትን ቀረብ ስተ ማይን ጥሪትን የገልግላ ምህላወን ገሊጾም። ኢንጂነር ኤርምያስ ኣስዒቡ፣ ምምሕዳራት ከባቢ ቀርጸትን ፈንሸበኩን ዝርከባ ሽዱሽተ ዲጋታት ፍርቂ ብድበት መሊአን ብምህላወን፣ ኣገልግሎተን ከምቲ ትጽቢት ዝግበረሉ ንክኸውን ቆላሕታ ክወሃበን ተላብዩ። ሓረስቶት ብወገኖም ኣብ ከባቢኦም ዝርከባ ከዘንቲ ማይ ከከም ደረጃ ስፍሓተንን ዕምቆተንን እኹል ማይ ስለ ዘዋህለላ፣ ኣብ ልምዓት ጀራዲንን ምስሳን ጥሪትን ክደፍኡ ከም ዝሓገዞም ብምጥቃስ፣ ሚኒስትሪ ሕርሻ ብሞተረን ምሩጽ ዘርእን ክደጋገፎም ሓቲቶም። ኣብ ንኡስ ዞባ ሓልሓል 80 ሄክታር ፍረታት፣ 130 ሄክታር ድማ ኣሕምልቲ ዝለምዖ መሬት ከም ዘሎ ሰነዳት ቤት ጽሕፈት ሕርሻ ናይቲ ንኡስ ዞባ የነጽሩ። ኣብ ሃገራዊ መርመራታት ልዑል ነጥቢ ንዘምጽኡ ተምሃሮ ምሽላም፣ ነቶም ተሸለምቲ ሓይሊ ንዝስዕብዎም ድማ ቅዱስ ቅንኢ ዝፈጥር ብምዃኑ በብኸባቢኡ ዝርከባ ኣብያተ ትምህርቲ ክደፍኣሉ ይረኣየን። ከም ኣካል ናይዚ ኣብ ከተማ ኣስመራ ዝርከባ ኣብያተ ትምህርቲ ካልኣይ ደረጃ ባርካን ኣስመራ ሓፈሻውን ብጠቕላላ ን159 ኣባላት መበል 35 ዙርያ ሃገራዊ ኣገልግሎት ሸሊመን። ወከልቲ ኤሪና እልልታ ሃብተማርያምን ናዝሬት በይንን ንዘዳለዎ ትሕዝቶ ያዕቆብ ገብረትንሳኤ ከንብበልና እዩ። ኣብ ኣስመራ ዝርከባ ኣብያተ ትምህርቲ ካልኣይ ደረጃ ባርካን ኣስመራ ሓፈሻውን ሎሚ በብወገነን ኣብ ዘካየድኦ ስነ ስርዓት፣ ኣብ ሃገራዊ መልቀቒ ፈተና ዓመተ 2022/2023 ልዑል ነጥቢ ንዘመዝገቡ ኣባላት 35 ዙርያ ሃገራዊ ኣገልግሎት ብጠቕላላ 81 ደቂ ኣንስትዮ ዝርከብኦም 159 ተምሃሮ ሸሊመን። በዚ መሰረት ቤት ትምህርቲ ካልኣይ ደረጃ ባርካ ካብ 3.6 ክሳብ 4 ሙሉእ ነጥቢ ዘምጽኡ 33 ደቂ ኣንስትዮ ዝርከብኦም 79 ተምሃሮ ኣብ ሸለመትሉ፣ ርእሰ መምህር ናይታ ቤት ትምህርቲ ኣቶ ሰመረ ገብረልኡል፣ ከምዚ ዓይነት ምትብባዕ ንተሸለምቲ ጥራይ ዘይኮነ፣ ነቶም ዝስዕብዎም ተምሃሮ እውን ቅዱስ ቅንኢ ከም ዝፈጥር ብምጥቃስ፣ ንተሸለምትን ወለዶምን ዮሃና ኢሉ። ኣብ ጨንፈር ሚኒስትሪ ትምህርቲ ዞባ ማእከል ሓላፊ ምክትታል ካልኣይ ደረጃ ኣብያተ ትምህርቲ ኣቶ ዮሃንስ ሰሎሙን ብወገኑ፣ ተምሃሮ ኣመዝጊቦሞ ዘለዉ ብሉጽ ውጽኢት መሰጋገሪ ናይቲ ዝለዓለ ዕላማ ስለ ዝኾነ፣ ንዝበለጸ ውጽኢት ጻዕሮም ከሐይሉ ተላብዩ። ተሸለምቲ ኣብ ዝሃብዎ ርእይቶ፣ ተራ ቤት ትምህርትን መምህራንን ኣብ ዓወቶም ብቐሊል ከም ዘይጥመት ብምጥቃስ፣ እቲ ብመልክዕ መዳልያን ወረቐት ምስክርን ዝተገብረሎም ምትብባዕ ተወሳኺ ሓይሊ ከም ዝፈጥረሎም ገሊጾም። ብተመሳሳሊ ቤት ትምህርቲ ካልኣይ ደረጃ ኣስመራ ሓፈሻዊ ካብ 3 ክሳብ ሙሉእ 4 ነጥቢ ንዘመዝገቡ 48 ደቂ ኣንስትዮ ዝርከብኦም 80 ብሉጻት ተምሃሮ ኣብ ዝሸለመትሉ፣ ርእሰ መምህር ናይታ ቤት ትምህርቲ መምህር ጎይትኦም ነጋሽ፣ እቲ ምዕዳል ሽልማት መቐጸልታ ናይቲ ኣብ ዝሓለፈ ዓመታት ክውደብ ዝጸንሐ ተመሳሳሊ መደባት ምዃኑ ብምሕባር፣ ወለዲ ራእይ ደቆም ንምስማር ከይተሓለሉ ክጽዕሩን ብቐጻሊ ከተባብዕዎምን ኣዘኻኺሩ። ወኪል ተሸለምቲ ድማ ረኺቦሞ ዘለዉ ዓወት ውጽኢት ጻዕሪ መምህራንን ወለድን እውን ከም ዝኾነ ብምሕባር፣ ነዚ ውጽኢት ብምዕቃብ ናብ ዝለዓለ ደረጃ ንምብጻሕ ከም ዝጽዕሩ ኣረጋጊጻ። ኢብን ድማ ብፍላይ ንምቁጽጻር ካብ 15 ምምሕዳራት ከባቢ ንዝተዋጽኡ ወከልቲ ጥዕና ዓዲ ስልጠና ተዋሂቦም። እቲ ስልጠና ኣብ ጠንቅን ሳዕቤናትን ሜላታት ምክልኻል ከምኡውን ነጸርታን ፍወሳን ዘተኮረ እዩ ነይሩ። ሓላፊ ትካላት ጥዕና እቲ ንኡስ ዞባ ነርስ መወለዳን መሓሪ ቃልኣብ ኣብ ዘስምዖ ቃል፣ ተራ ወከልቲ ጥዕና ዓዲ ኣብ ምቁጽጻርን ምክልኻልን ተመሓላለፍቲ ሕማማት ብሓፈሻ፣ ዓሶን ቲብን ድማ ብፍላይ ቀሊል ከም ዘይኮነ ብምጥቃስ፣ ብዝቐሰምዎ ስልጠና ውጽኢታዊ ስራሕ ከም ዝዓሙ ዘሎ እምንቶ ገሊጾም። ሎሚ ዓመት ተርእዮ ሕማም ዓሶ ከም ዝወሰኸ ጠቒሱ ድማ፣ ወቕቲ ክራማት ይቃረብ ስለ ዘሎ ናብ ዝተሓተ ደረጃ ንምውራዱ፣ ከባብያዊ ጽሬት ንምውዳብን ኣጠቓቕማ ናምስያ ንምክትታልን ምስ ኣመሓደርቲ ከባቢ ብውህደት ምስራሕ ከም ዘድሊ ኣገንዚቦም። ኣብ ንኡስ ዞባ ፎሮ ክልተ ማእከላት፣ ሰለስተ መደበራትን ኣርባዕተ ነቑጣታትን ጥዕና ይርከባ። ኣብ ንኡስ ዞባ ናቕፋ፣ ሞያዊ ዓቕሚ ኣባላት ምምሕዳር ንኡስ ዞባ ከምኡውን ኣመሓደርትን ኣካየድቲ ስራሕን ምምሕዳራት ከባቢ ብምብራኽ፣ ስሉጥን ጽፉፍን ኣገልግሎት ንምርግጋጽ ዝሕግዝ ኣብ ምሕደራ ዘተኮረ ስልጠና ተዋሂቦም። እቲ ብምውሃድ ምምሕዳር ዞባን ንኡስ ዞባን ዝተወደበ ስልጠና፣ ኣገዳስነት ጽፈትን ዕቃበን ሰነዳት፣ ምሕያል ብቕዓት ምሕደራ፣ ዕቃበ ንብረት ከምኡውን ምስ ሕሳብን ቅብሊታትን ዝተኣሳሰር ንጥፈታት ዘጠቓልል እዩ። ኣመሓዳርቲ ንኡስ ዞባ ኣቶ ያዕቆብ እድሪስ ኣብ ዘስምዖ ቃል፣ ሞያዊ ዓቕሚ ኣባላት ንምዕባይን ትካላዊ ኣሰራርሓ ንምሕያልን በብእዋኑ ስልጠናታት ብምውዳብ ጻዕሪ ይካየድ ከም ዘሎ ብምጥቃስ፣ ሰልጠንቲ ቀሲሞሞ ዘለዉ ትምህርቲ ኣብ ምምሕያሽ ዝወሃብ ኣገልግሎታት ኣበርክቶኦም ከዕዙ ትጽቢት ከም ዝግበረሎም ኣገንዚቦም። ሰልጠንቲ መወዳእታ ዝቐሰምዎ ትምህርቲ ኪንዮ እቲ ዕለታዊ ንጥፈታቶም ንምዕባይ ዝህልዎ ኣበርክቶ፣ ሕድሕዳዊ ተመክሮ ንኽለዋወጡ ርሒብ ዕድል ከም ዝፈጠረሎም ብምሕባር፣ ጽፉፍን ስሉጥን ኣገልግሎት ንምሃብ እውን ሓያል ድፍኢት ከም ዝኾኖም ኣረዲኦም። ዜና መስዋእቲ። ኣባል ሚኒስትሪ ምክልኻል ገዲም ተጋዳላይ ሜጀር ኣስራት ኣረጋይ ገብረዝጋብሄር ብ22 መስከረም ማለት ትማል ኣብ መበል 67 ዓመት ዕድሚኡ ብሕማም ተሰዊኡ። ኣብ 1975 ዓመተ ምህረት ናብ ህዝባዊ ሓይልታት ሓርነት ኤርትራ ዝተሰለፈ ተጋዳላይ ኣስራት ኣረጋይ ኣብ እዋን ሓርነታዊ ቃልሲ ኣብ ዝተፈላለየ ኣሃዱታት ተመዲቡ ክሳብ ደረጃ ሓላፊ ጋራጅ፣ ድሕሪ ናጽነት ድማ ኣብ ሚኒስትሪ መጓዓዝያን መራኸቢታትን ተመዲቡ ንህዝቡን ሃገሩን ብተወፋይነት ዘገልገለ ሓርበኛ እዩ። ስዉእ ሜጀር ኣስራት ኣረጋይ በዓል ሓዳርን ኣቦ ሽዱሽተ ውሉዳትን እዮም። ስነ ስርዓት ቀብሩ ድማ ሎሚ 23 መስከረም ኣብ መካነ መቓብር ሓርበኛታት ኣስመራ ተፈጺሙ። ተሓጋጋዚ ሓለቓ ጠቕላሊ ስታፍ ምምሕዳር ሚኒስትሪ ምክልኻል ብመስዋእቲ ገዲም ተጋዳላይ ሜጀር ኣስራት ኣረጋይ ዝተሰምዖ መሪር ሓዘን እናገለጸ፣ ንስድራ ቤቱ፣ መቃልስቱን መሳርሕቱን ጽንዓት ይሃብኩም ይብል። ክቡራትን ክቡራንን፣ ቀጺሉ ዝቐርብ ዜና ሃገራት ወጻኢ ምክትታልኩም ደጊመ ብኽብሪ ዕድመኩም። ሓሙሽተ ሃገራት ላቲን ኣሜሪካ ማለት ብራዚል፣ ኮሎምቢያ፣ ቺለ፣ ኩባን ቦሊቪያን ነቲ እስራኤል ኣብ ልዕሊ ፍልስጤማውያን እተካይዶ ዘላ ቀጻሊ ተጻብኦታት ብትሪ ኮኒነን። መራሕቲ ናይተን ሃገራት ኣብ ኣኼባ ሓፈሻዊ ባይቶ ሕቡራት ሃገራት ኣብ ዘስምዕዎ መደረ፣ ናጻን ልኡላዊትን ሃገረ ፍልስጤም ክትምስረት ዘለዎም ደገፍ ብምግላጽ፣ እስራኤል እተካይዶ ዘላ ተጻብኦታት ንምግታእ ሕቡራት ሃገራት ብግቡእ ተርኡ ክትጻወት ጸዊዖም። እቶም መራሕቲ ጎኒ ጎኒ እቲ ዋዕላ ምስ ፕሬዚደንት ፍልስጤም ማሕሙድ ዓባስ ተራኺቦም ከም ተዘራረቡ እውን ተቓሊሖም። ሕቡራት ሃገራት ነቲ እስራኤል ኣብ ልዕሊ ፍልስጤም እተካይዶ ዘላ ወተሃደራዊ ተጻብኦታት ጸማም እዝኒ ሂብዎ ከም ዘሎ እዩ ዝውቀስ። እዚ ከምዚ ኢሉ እንከሎ፣ እስራኤል ትማሊ 22 መስከረም ኣብ ወሽመጥ ቃዛ ኣብ ልዕሊ ፍልስጤማውያን ሰልፈኛታት ብዘካየደቶ መጥቃዕቲ ልዕሊ 30 ሰባት ከም ዝቖሰሉ ተቓሊሖም። በቲ ደብዳብ ከቢድ ንዋታዊ ዕንወት ከም ዝወረደ እዮም ናይ ቀረባ ተዓዘብቲ ዝሕብሩ ዘለዉ። ፍልስጤማዊ ምንቅስቓስ ሓማስ ነዚ እስራኤል ዘካየደቶ ወተሃደራዊ ስጉምቲ ብምኹናን መልሰ ግብሪ ከም ዝህበሉ ኣጠንቂቑ ኣሎ። እስራኤል ኣብዚ ዓመት እዚ ብዘካየደቶ መጥቃዕትታት ዛጊት ልዕሊ 200 ፍልስጤማውያን ከም እተቐትሉ እዩ ዝግለጽ። እታ ሃገር ኣብ 2022 ኣብ ምዕራባዊ ገማግምን ወሽመጥ ቃዛን ብዘካየደቶ መጥቃዕትታት ቆልዓ ሰበይቲ ዝርከብዎም ልዕሊ 150 ፍልስጤማውያን ከም እተቐትሉ ጸብጸባት ይጠቕሱ። ኣሜሪካ ኣብ ውሽጢ ዝሓለፈ ሸውዓተ ኣዋርሕ ካብ ሩስያ ዝገበረቶ እታው ድኹዒ ክብረ ወሰን ዝሓዘ ምንባሩ ጸብጻባት ኣመልኪቶም። ብመሰረት እቶም ጸብጻባት ኣሜሪካ ካብ ወርሒ ጥሪ ክሳብ ወርሒ ሓምለ ናይዚ ዓመት እዚ ልዕሊ 940 ሚልዮን ዶላር ዝዋግኡ ድኹዒ ካብ ሩስያ ከም ዘእተወት ተፈሊጡ ኣሎ። እቲ መጠን እታው ምስቲ ናይ 2022 ክነጻጸር እንከሎ ብ5 ሚእታዊት ከም ዝዓበየ ከኣ ኣብቲ ጸብጻብ ተጠቒሱ። በዚ ኸኣ ሩስያ ኣብዚ ዓመት እዚ ንካናዳ ተኸቲላ ናብ ኣሜሪካ ዝዓበየ ሰደድ ድኹዒ ዝገበረት ሃገር ኮይና ኣላ። እዚ ከምዚ ኢሉ እንከሎ ፖላንድ ኣብ ወርሒ ሓምለ 2023 ካብ ሩስያ ዝገበረቶ እታው ድኹዒ ምስ ናይ ዝሓለፈ ዓመት ተመሳሳሊ ወርሒ ክነጻጸር እንከሎ ብልዕሊ ሰለስተ ዕጽፊ ከም ዝዓበየ ተገሊጹ። ፖላንድ ኣብ ወርሒ ሓምለ ናይዚ ዓመት እዚ ልዕሊ 20 ሚልዮን ዶላር ዝዋግኡ ድኹዒ ካብ ሩስያ ከም ዝዓደገት እዩ ዝሕበር ዘሎ። ሩስያ ብፍርያት ድኹዒ ብደረጃ ዓለም ኣብ ቀዳማይ ደረጃ እትስራዕ ኮይና ብገምጋም 15 ሚእታዊት ካብ ዓለማዊ ሃልኪ ድኹዒ ትሽፍን። ሩስያ፣ ቱርክን ኢራንን ትማሊ 22 መስከረም ብጉዳይ ቅልውላው ሶርያ ናይ ሚኒስትራት ጉዳያት ወጻኢ ርክብ ኣካይደን። እቲ ኣብ ከተማ ኒውዮርክ ዝተኻየደ ስሉሳዊ ርክብ መቐጸልታ ናይቲ ጉዳይ ሶርያ ብዘተ ንምፍታሕ ከካይዶ ዝጸንሓ ዲፕሎማስያዊ ጻዕሪ ምዃኑ እቶም ሚኒስተራት ሓቢሮም። ሰለስቲኦም ላዕለዎት ሰብ መዚ ሃገራቶም ኣብ ጉዳይ ሶርያ ዘካይድኦ ዝርርብ ብዝሰፍሐ መልክዑ ከም ዝቕጽሎ ኣብቲ ርክብ ገሊጾም ኣለዉ። ሩስያ፣ ቱርክን ኢራንን ኣብ ጉዳይ ሶርያ ንሓያሎ ዓመታት ዝቐጸለ ስሉሳዊ ርክባት ከካይዳ ምጽንሐን ዝፍለጥ እዩ። እዚ ከምዚ ኢሉ እንከሎ፣ ህዝባዊት ሪፓብሊክ ቻይናን ሶርያን ኣብ ሓያሎ ጽላታት ዘተኮረ ስምምዓት ከም ዝኸተማ ሓቢረን። እቲ ስምምዓት ዝተበጽሐ ብህዝባዊት ሪፓብሊክ ቻይና ዑደት ዝፍጽም ዘሎ ፕሬዚደንት ባሻር ኣልኣሳድ ትማሊ 22 መስከረም ምስ ፕሬዚደንት ሺ ጂንፒንግ ኣብ ዘካየዶ ርክብ እዩ። ክልቲኣተን ሃገራት ኣብ ምምዕባል ቁጠባ ከምኡውን ኣንጻር ዕብለላን ግዳማዊ ምትእትታውን ዘለወን ምትሕግጋዝ ከደንፍዓ ምዃነን ኣብቲ ኣጋጣሚ ሓቢረን። ብዘይካዚ ህዝባዊት ሪፓብሊክ ቻይና ኣብ ዳግመ ህንጸት ብኲናት ዝዓነወ ትሕተ ቅርጺ ሶርያ ከም እትተሓጋገዝ ኣፍሊጣ ኣላ። ህዝባዊት ሪፓብሊክ ቻይና ልኡላውነትን ግዝኣታዊ ሓድነትን ሶርያ ንምውሓስ ከም እትሰርሕ እውን ደጊማ ኣነጺራ ኣላ። በቲ ካብ 2011 ጀሚሩ ኣብ ሶርያ ተኸሲቱ ዘሎ ግዳማዊ ምትእትታው ዝጠንቁ ቅልውላው ልዕሊ 600,000 ሰባት ክቕተሉ እንከለዉ፣ ልዕሊ 6 ሚልዮን ከም እተመዛበሉን ኣብ ትሕተ ቅርጺ ድማ ከቢድ ዕንወት ከም ዝወረደን ጸብጻባት ይጠቕሱ። ባይቶ ጸጥታ ውድብ ሕቡራት ሃገራት ግቡእ ስርሑ ይዓዪ ከም ዘየለ ፕሬዚደንት ኬንያ ዊልያም ሩቶ ወቒሱ። ፕሬዚደንት ሩቶ ነዚ ዝሓበረ ትማሊ 22 መስከረም ኣብ ጉባኤ ሓፈሻዊ ባይቶ ሕቡራት ሃገራት ኣብ ከተማ ኒውዮርክ ኣብ ዘስምዖ መደረ እዩ። ባይቶ ጸጥታ ዘይዲሞክራስያውን ዘይጸንባርን ኮይኑ ከም ዘሎ እዩ ፕሬዚደንት ሩቶ ኣብ መደርኡ ኣነጺሩ ዘሎ። በዚ ድማ ግቡእ ኣገልግሎት ክህብ እንተኾይኑ መሰረታዊ ዳግመ ህዳሰን ቅርጻዊ ምትዕርራይን ክግበረሉ ፕሬዚደንት ዊልያም ሩቶ ጸዊዑ ኣሎ። ባይቶ ጸጥታ ንሒደት ሓያላን ሃገራት ጥራይ ዘገልግል ትካል ኮይኑ ከም ዘሎ ዝወቕሳ ብርክት ዝበላ ሃገራት ዳግመ ህዳሰን ዳግመ ስርርዕን ክግበረሉ ተደጋጋሚ ጻውዒት ከቕርባ ጸኒሐን ኣለዋ። ሃገራት ምዕራብ ጠንቂ ናይቲ ኣብ ዞባ ምዕራብ ኣፍሪቃ ዝካየድ ዘሎ ተደጋጋሚ ዕልዋታት ከለልያ መንግስቲ ጊኒ ጸዊዑ። እቲ ዕልዋታት ብቐንዱ ግዳማዊ ምትእትታውን ምዝመዛን ንምቅዋም ዝዓለመ ምዃኑ ዝገለጸ መራሒ መሰጋገሪ መንግስቲ ጊኒ ማማዲ ዶምቦያ፣ ሃገራት ምዕራብ ጣልቃ ካብ ምእታው ክሕየባ ኣብ ሓፈሻዊ ባይቶ ሕቡራት ሃገራት ኣብ ዘስምዖ መደረ ኣተሓሳሲቡ። ውድብ ሕቡራት ሃገራት እውን ነቲ ዕልዋታት ኣብ ክንዲ ምኹናን ጠንቁ ኣለልዩ ፍታሕ ከናዲ ጸዊዑ ኣሎ። ኣብ 2021 ኣብ ጊኒ ድሕሪ ዝተኻየደ ዕልዋ መሰጋገሪ ፕሬዚደንት ኮይኑ ዘገልግል ዘሎ ኮሎኔል ማማዲ ዶምቦያ፣ ሃገራት ምዕራብ ረብሓታተን እምበር ንኹነታትን ምዕባለን ህዝቢ ኣፍሪቃ ኣብ ግምት ከእትዋ ከም ዘይጸንሓ እዩ ወቒሱ። ሃገራት ምዕራብ ብሓፈሻ ኣብቲ ዞባ ሰፊሕ ወተሃደራዊ ወፍሪ እተካይድ ዘላ ፈረንሳ ድማ ብፍላይ ነቲ ዝካየድ ዘሎ ዕልዋታት ብትሪ ካብ ዝቃወማን ኣንጻሩ ዝቐንዐ ስጉምቲ ካብ ዝወስዳን ዘለዋ እያ። እታ ሃገር ረብሓታታ ንምውሓስ ኣብ ማሊ፣ ቡርኪና ፋሶ፣ ኒጀርን ጋቦንን ከተካይዶ ዝጸንሐት ወተሃደራዊ ምንቅስቓሳት ንጹር ኣብነት ምዃኑ ናይ ቀረባ ተዓዘብቲ ይጠቕሱ። ኣብ ዞባ ምዕራብ ኣፍሪቃ ዝካየድ ዘሎ ግዳማዊ ወተሃደራዊ ወፍሪ ቀንዲ መሳርሒ ዝምታ ጸጋታት ኮይኑ ምህላው ክግለጽ ጸኒሑ እዩ። ክቡራትን ክቡራንን፣ ንሎሚ ቀዳም 23 መስከረም ሰዓት 9 ምሸት ዝተዳለወ ዜናዊ መሰናድኦና ንምዝዛሙ ቀንዲ ነጥብታቱ ክደግመልኩም። ሓረስቶት ንኡስ ዞባ ሓልሓል ኣብ ከባቢኦም ንዝርከባ ዲጋታት ብግቡእ ክረብሑለን መዘኻኸሪ ቀሪቡ። ኣብያተ ትምህርቲ ዞባ ማእከል ኣብ ሃገራዊ መርመራ ዓመተ ትምህርቲ 2022-23 ብሉጽ ውጽኢት ንዘመዝገቡ ሸሊመን። ኣብ ንኡስ ዞባ ፎሮ ተመሓላለፍቲ ሕማማት ብፍላይ ከኣ ዓሶን ቲብን ንምቁጽጻር ጻዕሪ ይካየድ ኣሎ። ሃገራት ላቲን ኣሜሪካ ነቲ እስራኤል ኣብ ልዕሊ ፍልስጤማውያን እተካይዶ ዘላ ተጻብኦታት ብትሪ ኮኒነንኦ። ኣሜሪካ ኣብ ውሽጢ ዝሓለፈ ሸውዓተ ኣዋርሕ ካብ ሩስያ ዝገበረቶ እታው ድኹዒ ክብረ ወሰን ዝሓዘ ምንባሩ ተገሊጹ። ሩስያ፣ ቱርክን ኢራንን ብጉዳይ ቅልውላው ሶርያ ናይ ሚኒስትራት ጉዳያት ወጻኢ ርክብ ኣካይደን። ማርከስ ክቡራትን ክቡራንን፣ ሰዓት ዝተዳለወ ዜናዊ መሰናድኦና ኣብዚ ተዛዚሙ ኣሎ። ብወገንና ብሩኽ ምሸት።